ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ ሒዘልኩም ቀሪበ ዘለኹ። ናይ ሎሚ ኣርእስትና ሽግር ብኸመይ ንብድሆ፣ ንሽግር ብኸመይ ንስዕሮ፣ ካብ ሽግር ዘጋጥመና ድማ ተንሲእና ከመይ ጌርና ናብ ዓወት ገጽና ንምርሽ ኢና ክንርኢ። ሽግር ንዓና ኤርትራውያን ብፍላይ እንድዒ ክንዳና ዝፈትዎ፣ ክንዲ ንኤርትራዊ ዘጋጥም ሽግር ንኻልእ ዘጋጥም ኮይኑ ኣይስምዓንን እዩ ኣነ። ወትሩ ኣነ በዛ ህይወተይ ካብታ ዝተወለድኩላ ክሳብ እዚ ዕለት እዚ እውን ክብሎ እኽእል ብዙሕ ዓይነት ሽግር እዩ ዘጋጥመኒ። ገሊኡ በቲ ዝነበረ ኩነታት ክኸውን ይኽእል፣ ገሊኡ ኣብ ስደት ብምዃንካ ክኸውን ይኽእል፣ ዝተፈላለየ ሽግር ከጋጥመና ይኽእል እዩ። ኣነ ሕጂ ኣብዛ ናይ ሎሚ ትምህርቲ ቁሩብ ንድሕሪት ተመሊሰ ካብቲ ናተይ ዝሓለፍኮ ሽግራት እሞ ሕጂ ተመሊሰ ክሪኦ ከለኹ ናይ ኩልና ጉዕዞ እውን ስለ ዝመሳሰል ቁሩብ ክሕግዝ ዝኽእል እዩ ዝበልክዎ ምኽሪ እየ ክህብ ክፍትን። መጀመርያ ኣብ ህይወት ኣምላኽ እቲ ዝህበና ግዜ ወይ ካብቲ ዘጋጥም ኣብ ዙርያናሲ ብኽልተ መንገዲ ክንሪኦ ንኽእል። ነቲ ጽቡቕ ተሓጒስና ከነመስግነሉ፣ ነቲ ሕማቕ ድማ ክንመሃረሉ፣ ክንሕይለሉ ስለ ዝደሊ እዩ ዝህበና። ንዝኾነ ክስተት በዚአን ንርኣዮ። ጽቡቕ ተኾይኑ ተሓጒስና ከነመስግነሉ፣ ሕማቕ ተኾይኑ ድማ በቲ ሓደ ክንመሃረሉ፣ በቲ ካልኣይ ድማ ጉዕዞና ቀይርና ናብ ዝበለጸ ክንከይድ። በዚኣ ክንርእዮ ኣለና። ኣነ ኣብ ህይወተይ ደሓን ናብ ኩሉ ኣይምለሰኩምን እንድየ፣ ኣገደስቲ ነጥብታት ኣብ ህይወተይ ዝዝክረን እሞ እተን ዘጋጠማኒ ንዝበዝሐ ሰብ ከኣ ስለ ዘጋጥማ እየን። ቀዳመይቲ ፍጻመ ኣነ ኩሉ ግዜ ክጠቕሳ ዝደሊ ኣብ 2007 መወዳእታ ኣቢለ ካብ ሱዳን ንእስራኤል ክኸይድ ደልየ። ሕጂ ንእስራኤል ክኸይድ ክሓስብ ከለኹ ዘይሕጋዊ መንገዲ እዩ ነይሩ። ብርግጽ ናብኡ ኢለ ተበጊሰ ተታሒዘ ድማ ኣብ ፖርት ሱዳን ተታሒዝና፣ ካብኡ ክንወጽእ ከለና ተታሒዝና፣ ንመጀመርያ ኣብ ህይወተይ እስሪ ቤት ርእየ ማለት እዩ። ተፈሪድና ን50 መዓልቲ ተኣሲርና ማለት እዩ። ሕሰብዎ ሕጂ ድሕሪ 50 መዓልቲ ወሲዶም ናብ ወዲ ሸሪፈይ ዝበሃል ካምፕ ይመልሱና ማለት እዩ። ንገሊኦም ንኤርትራ ዝጠረዝዎም ነይሮም፣ ግን ኣነ ዕድል ገይረ ኣብኡ ኣብ ሱዳን ተመሊሰ። ካብቲ ወዲ ሸሪፈይ ተመሊሰ እንደገና ንእስራኤል ፈቲነ። ብዙሕ ከርተት ድማ ርእየ። ኣብቲ ዶብ በጺሐ በዚ ሓላይብ ዝበሃል፣ በዚ እንታይ እዮም ዝብልዎ፣ በዚ ከባቢ 26 ከተማ ነይሩ። ዶብ ናይ ሱዳን ከባቢ ሓላይብ ዝበሃል ናይ ግብፂ ከተማ እየ በፂሐ። ሕጂ ኣይዝክሮን እየ፣ ፅንሕ ኢለ ክዝክሮ እየ ፕሮባብሊ። ሰሙናት ገይረ ኣብኡ ክንደይ ከርተት ርእየ። ኣብ መወዳእታ ከም ዘይከኣል ምስ ፈለጥኩ ምስ ኣምላኽ ተባኢሰ፣ ንዓይሲ ከይተዕውተኒ ዘዝኸደ እስራኤል እናኣተወስ እዘን ዝርካበን ገንዘበይ ክንደይ ክሳራታት ኣጋጢምኒ፣ ዋላ ሓንቲ መጻኢ ዘይብለይ ኢለ ተስፋ ቆሪጸ ካብኡ ንኻርቱም ተመሊሰ ማለት እዩ። ድሕሪ ዓመት ኣብ ካርቱም ምግባረይ ፈተነይ ፈሺሉ ከም ብሓድሽ ንሱዳን ንካርቱም ተመሊሰ። ሕሰብዎ፣ ዘለካ ገንዘብ ሰሪሕካ ዘጠራቐምካዮ፣ ለሚንካ ዝረኸብካዮ ኩሉ ገንዘብ ኣጥፊኻ ናብ ዚሮ ክትምለስ ከለኻ፣ ኤግዛክትሊ ናብ ዚሮ ተመሊሰ። ኣጋጣሚ ሓደ ዝፈትዎ ዓርከይ ዛህር ዝበሃል ዓዲ እንግሊዝ ኣሎ፣ ተቐቢሉኒ ኣብ ገዝኡ ምስ ኣትየ ኣብ ካርቱም ማለት እዩ። ንካርቱም ክመጽእ ከለኹ ድሕሪ እዚ ኩሉ ጉዕዞ ምስ ወዲ ሓቦይ ኢና መጺና። 100 ዶላር ነይራትና፣ ኣብ ክልቴና ተማቒልናያ እሳ ማለት እዩ። ንሱ ናብ ሓደ ተጸጊዑ፣ ኣነ ኸኣ ናብቲ ዓርከይ ተጸጊዐ ማለት እዩ። ስራሕ የለ፣ ገዛ ክራይ መኽፈሊ የለ። እቶም ስድራ ቤት ከ እንታይ ኢልካ ኢኻ ክትልምኖም ሕጂ? ኩሉ ዝከኣሎም ሓጊዞምካ ኣጥፊኻዮ ኢኻ ድማ። It was a tough moment። መቸም ምስቲ ዓርከይ ተጸጊዐ ንዝተወሰነ ግዜ ምስ ከድኩ ክሽቑረር ጀሚረ። ገዛ ክራይ ከመይ ገይረ እየ ክኸፍል? ኣመይ ኢለ እየ ክቕጽል? እንታይ እየ ክገብር? ቴሌፎን እውን ኣይነበረንን። ዴን ኣምላኽ ኩሉ ግዜ እዩ ዝርኢ። ስራሕ ረኺበ፣ መምህርና ረኺበ። ኣጋጣሚ እታ ስራሕ ድማ ህይወት ሰኪዓትለይ ማለት እዩ። ናይ ብሓቂ ህይወት ሰኪዓትለይ። ኣብኣ ዓመት ሰሪሐ፣ 8 9 ወርሒ ሰሪሐ፣ ልክዕ ካብታ ስራሕ ድማ ዝኣኽለኒ ናይ ሊብያ ገንዘብ ክዋህልል ክኢለ ማለት እዩ። ስለዚ ወርሒ 8 ዕለት 1 ወርሒ 5 2008 ማለት እየ፣ ንሊብያ ገጸይ ተበጊሰ። ብሊብያ ገይረ ኣምላኽ ገይሩለይ፣ ብሊብያ ብባሕሪ ገይረ ጥልያን ኣትየ። ካብ ጥልያን ንዓዲ እንግሊዝ እየ ክኸይድ ደልየ ነይረ። ኣብኡ ክመሃር ስለ ዝደሊ ነበርኩ፣ ንዩኬ ነይሩ ዕላማይ። ክልተ ወርሒ ዝኸውን ኣብቲ ዶብ ፈረንሳን ዓዲ እንግሊዝን ሰፊፈያ፣ ኮለል ኢለ ምስላጥ ኣብዩኒ፣ ተስፋ ቆሪጸ ናብ ስዊስ መጽየ። ሓወይን ሓፍተይን ስለ ዝነበሩ ናብ ስዊስ መጽየ፣ ግን ክመሃር ኣይክእልን እየ፣ ተስፋ ቆሪጸ እየ መጽየ ኣብ ስዊስ። መደበይ ኣይነበረን። ድሕሪ ሕጂ ሕልፍ ኢለ ክሪኦ ከለኹ፣ ኩሉ እቲ ጉዕዞ ናተይ እስራኤል ክኸይድ ኣይደልየንን ነይሩ ኣምላኽ። That's why ኩሉ እቲ መንገዲ ዓጽዩኒ። እቲ ሽግር ኣብቲ ግዜ እቲ ብጣዕሚ የጨንቐኒ ነይሩ። ይሓርቕ ነይረ፣ የንጸርጽር ነይረ። ግን መንገደይ ስለ ዘይኮነ መሊሱኒ። ዓዲ እንግሊዝ ክኸይድ ኣይደልየንን ነይሩ፣ for whatever reason። ምኽንያቱ ኣብ ስዊስ ዝበለጸ ዕድል ስለ ዘጋጠመኒ። እንታይ ክብለኩም ኢለ፣ ሓደ ሓደ ግዜ ሽግር ዝመጸና ንኣምላኽ ዘይንደልዮ፣ ንዓና ክጎድኣና ዝኽእል ነገር ናብኡ ገጽና ንኸይድ ስለ ዘለና፣ ከይንጉዳእ ስለ ዝደለየና እዩ። ኣስተውዕላ እዛ ዘረባ። ንኸይንጉዳእ ወይ ንኽንልወጥ ስለ ንኣቢ ዘለና እዩ ዝጎድኣና። ምእንታን ክርድኣና እሞ ክንቅይር መንገድና። እታ ሳልሰይቲ ኣገዳሲት መልእኽቲ ድማ፣ ትምህርተይ ወዲኤ ኣብ ሓደ ጽቡቕ ካምፓኒ ስራሕ ረኺበ፣ ግን ርሑቕ እዩ ነይሩ። ኣብቲ ካምፓኒ እቲ ቀዋሚ ቦታ ክቡኒ ዘይፈሓርኮ ጉድጓድ ኣይነበረን። ንኹሉ ሰብ ረኺበ፣ ክንደይ ጽዒረ፣ ክንደይ ጸልየ፣ ኣይሰለጠንን። ብፍላይ ሓንቲ ስራሕ ንዓይ ትግባእ ዝነበረት፣ ቁሩብ ብሰበይ ሰብካ ድያ ብገለ ብዘይትወሓጠኒ መንገዲ ንኻልእ ሂቦማ፣ ንሓደ ፈረንሳዊ ሂቦማ። ብጣዕሚ ተሰሚዑኒ። ግን ኣጋጣሚ ካልእ ስራሕ ካብኡ እኳ ክንዱ እኳ ኣይከውንን፣ ቁሩብ ካብኡ ሕምቕ ዝብል ናብቲ ዝቕመጠሉ ከተማ ረኺበ ድሕሪ ዝተወሰነ መዓልታት። Oh my goodness! ሰብ እሞ ኣብዚ ክንደይ ተስፋ ቆሪጸ ዝነበርኩስ ለካ ነዚኣ ኢሉ ኢለ ተሓጒሰ ማለት እዩ። ኣብዚኣ ጥቃይ ክንደይ 250 ኪሎ ሜትር መዓልታዊ ዝኸይድ ዝነበርኩ፣ ፍርቂ ኪሎ ሜትር ከማን 500 ሜትሮ ዘይከውን ኣብ ገዛይ፣ ጥቃ ገዛይ ስራሕ ማለት እዩ። Beautiful። ድሕሪኡ ካልእ ስራሕ ረኺበ ድማ ካብኡ ቀይረ ማለት እዩ። ኣብቲ ስራሕ ግን ኣብ ሰለስቲኡ ኩሉ ጽቡቕ ስራሕ፣ ጽቡቕ ደሞዝ፣ ክብሪ ዘለዎ ኣብ ፍሉይ ካምፓኒታት እናሰራሕኩ ግን ከምቲ ዝደልዮ ሓጎስ ዘይረክብ። ስለምንታይ ይብል ነይረ? ለካስ ኣምላኽ ካልእ ዝገብሮ ስለ ዝቐረበለይ እዩ። ከም ገለ ኢለ ከምዚ ንኣሕዋተይ ክሕግዝ ኢለ ምስ ጀመርኩ፣ ብምሉእ ካብ ልበይ ሓጎስ ክስምዓኒ ጀሚሩ። ገንዘብ ኣይኮነን እቲ ንሰብ ዘንብሮ፣ ብገንዘብ ጥራይ ኣይኮነን ሓጎስ ዝመጽእ ድማ ብህያብ ክመሃር ጀሚረ። እቲ ንሰብ ንኣሕዋተይ፣ ንኣሓተይ፣ ነቶም ካባይ ዝንእሱ ብዓቕመይ ዘበርክቶ ምኽሪ ልዕሊ እቲ ንሰብ ዝህቦ ንዓይ ዘሐጉሰኒ ኮይኑ ረኺበዮ። እዚ ድማ እቲ ዘገርም ናይ ህይወት። ስለዚ ሎሚ ንመዛዘሚ ሓንቲ ጥዕምቲ ዛንታ ክነግረኩም እየ። እታ ዛንታ እዚኣ ካብ ቅዱስ መጽሓፍ እያ መጺኣ። ኣብ ኦሪት ዘፍጥረት ክትረኽብዋ ትኽእሉ ኢኹም። ምዕራፍ 39 ኣቢልኩም። ቅዱስ መጽሓፍ ብዙሕ ነገር ጽቡቕ ነገር ኣለዎ። ኣሜን። ኩሉ ጽቡቕ እንዲ obviously። ግን ኣብ ህይወትና ናብታ መዓልታዊ ንጥፈታትና ክሕግዘና ዝኽእልሲ ፍሉይ ፕራክቲካል መጽሓፍ እዩ። ሓንቲ ካብኣተን እዚኣ እያ። እዛ ዛንታ ነዋሕ ዛንታ እንድያ፣ ብዛዕባ ዮሴፍ እያ ወዲ ያዕቆብ። ዮሴፍ ኣሕዋቱ ቀኒኦም፣ ኣቦኡ ይፈትዎ ስለ ዝነበረ ቀኒኦም ናብ ካልኦት ሸይጦሞ ማለት እዩ። ተሸይጡ ንግብፂ ምስ መፀ ኣብ ሓደ ፅቡቕ ስራሕ ዘለዎ ሃብታም ሰብኣይ ይመፅእ ማለት እዩ። ጊላ ናቱ ኮይኑ የገልግል፣ ግን ኣዝዩ ኣምላኽ ምስኡ ስለ ዝነበረ ኩሉ ግዜ ዘዝተንከፎ ከዓ ፀጋ ስለ ዝኸውን ዝነበረ እቲ ሰብኣይ ካብ መጠን ላዕሊ ፈትዩ ኩሉ እቲ ፀጋታት ሂብዎ፣ ኣመሓዳሪ ናይ ገዝኡ ናይ ቢዝነሱ ገይርዎ። ግን እታ ሰበይቱ ነቲ ግብፃዊ ክትፈትዎ ጀሚራ፣ ዮሴፍ ፅቡቕ ሰብ ስለ ዝነበረ። ሕጂ ዓቢ ፈተና ኣጋጢምዎ ማለት እዩ። ምሳኣ ክድቅስ ብዙሕ ፈተነታት ክትገብረሉ ጀሚራ። ንሱ ግን ሓደ ፈሪሃ እግዚኣብሔር ዘለዎ እዩ። ሓጢኣት ምዃኑ ይፈልጥ። ካልእ ድማ ክንድዚ ክብሪ ዝሃቦ ሰብ ካብ ውድቀት ናብ ዕቤት ዘምፅኦ ከመይ ገይረ ክጠልሞ ኣይገብሮን እየ ይብል ማለት እዩ። ኣብ መወዳእታ ሓደ መዓልቲ በይኑ ከሎ ተጥቅዖ እዛ ጓል ማለት እዩ። ኣጥቂዓ መቸም ብሓይሊ ክትዕምፆ ምስ ፈተነት ይሃድም፣ ግን ክዳኑ ሒዛ ትትርፍ። ሽዑ ከም ዝሃደመ ምስ ፈለጠት ትእዊ። ኣውያት ምስ ገበረት ሰባት ርእዮማ ከም ዝዓሚፅ፣ of course ጓል ስለ ዝኾነት እውይ እንድሕር ኢላ ተዓሚፀ እያ ትብል። ክትዕምፅ ፈቲና ኢሉ ዝግምት የለን ቀደም ይኹን ሎሚ። ሽዑ መቸም ነዚ ወዲ ወሲዶም ኣብቲ ዝኸፍአ ማእሰርቲ ይድርብይዎ ማለት እዩ። ብዘይገበሮ ሓጢኣት። ምኽንያቱ ተቖጢዑ እቲ ጎይትኡ ማለት እዩ። ከምዚ ገይሩኒ ክዕምጸኒ ፈቲኑ ስለ ዝበለቶ። ኣስተውዕሉላ ሕጂ እታ ነገር። ካብ ጥዑም ህይወት ሰናይ ጥራይ እናገበረ ዝኸፍአ ሕማቕ ኣጋጢምዎ። ኣምላኽ ግን መደብ ነይርዎ ናብኡ ክወስዶ ከሎ። There was a reason for that. And that's a beautiful thing. ሽግር ክትኣቱ ከለኻ maybe መደብ ናይ ኣምላኽ እውን ክኸውን ይኽእል እዩ። ብኣኻ ገይሩ ኣብቲ ቦታ እቲ ክሰርሖ፣ ብኣኺ ገይሩ ክልውጦ ዝደለየ ነገር ክህልዎ ይኽእል እዩ። ስለዚ ኡይ ክንብል የብልና፣ ክንሪኦ ኣለና፣ ክንገጥሞ ኣለና። ዮሴፍ ኣብቲ እስር ቤት ኣትዩ ከሎ ክልተ ኣገልገልቲ ናይቲ ፈርዖን ብዝኾነ ገበን ናብኡ ተኣሲሮም ይመጹ። ዮሴፍ ዝረሳዕኩልኩም ህያብ ናይ ምፍታሕ ናይ ሕልሚ፣ ሕልሚ ይፈትሕ ነይሩ እዩ። ስለዚ እዞም ኣገልገልቲ ናይቲ ንጉስ ክልቲኦም ሓደ ሕልሚ ይሓልሙ፣ ነናቶም ሕልሚ ይሓልሙ። ንክልቲኦም ድማ ሕልሞም ይፈትሓሎም። ነቲ ሓደ ጸገሙ ተፈቲሑ ናብ ስርሑ ክምለስ ምዃኑ ክፈትሓሉ ከሎ፣ እቲ ሓደ ግን ድሕሪ ሰለስተ መዓልቲ ክሳድካ ክትቁረጽ ኢኻ ይብሎ። ክልቲኡ ድማ ኣጋጢሙ ተፈጺሙ ማለት እዩ። ነቲ ክትድሕን ኢኻ ዝበሎ ኣብኡ ምስ ከድካ ዘክረኒ ኢልዎ። ወየ ዝደሓነ ኣይዘከሮን። ን2 ዓመት ድማ ኣብኣ ተኣሲሩ ዮሴፍ። ግን ጸጋ ኣምላኽ ምስኡ ስለ ዝነበረ ኣብኡ እውን ጥዑይ ሰብ እዩ ነይሩ። ድሕሪ 2 ዓመት እቲ ፈርዖን ሓደ ብርቱዕ ሕልሚ ይሓልም። እታ ሃገር ድርቂ ክሕዛ ከም ዝኾነ ይሓልም። ነዊሕ እቲ ዛንታ ሕፅረልኩም እየ ዘለኹ። It's very, very interesting story. Please read it. ኬድኩም ራእዩ። ብጣዕሚ ካብ 39 ክሳብ 40 ገለ መለን እዩ። In fact እቲ ዛንታ ናይ ዮሴፍ ከም መፅሓፍ ከም ዛንታ ክትሪኦ ከለኻ እውን ኣዝዩ ልብኻ ዝትንክፍ ዛንታ እዩ። እዚ I recommend ይገብረልኩም ከተንብብዎ። ዋላ ኣብ ቁርኣን እውን ዘሎ መስለኒ። So ነቲ ፈርዖን ዝሓለሞ ሕልሚ ድሕሪ 7 ዓመት ደርቂ ክመጽእ ምዃኑ እሞ እዚ ደርቂ ድማ ምክልኻል ከም ዘድልዮ ንኸምኡ ዘተንብህ እቲ ሕልሚ ነይሩ። ግን ክሕጽረልኩም ማለት እየ፣ ዝፈትሖ ምስ ሰኣነ እቲ ኣገልጋሊኡ ንዓይ ሓደ ሰብ ኣብ እስር ቤት ሰዲድካለይ ከለኻ ሕልመይ ፈቲሕለይ ነይሩ ይብሎ። ኣምጽኡለይ እዚ ሰብ እዚ ይብሎ። የምጽኡሉ፣ እቲ ሕልሚ ይነግሮ። ዮሴፍ ከኣ ይፈትሓ ማለት እዩ። እንታይ ኢልዎ? ንዓ ንስኻ ኢኻ ተድልየኒ። ልክዕ ከምታ ዝፈታሕካያ ነዛ ሃገርና ነዚ ዝመጽእ ዘሎ ደርቂ ቀርባ ይብሎ። ስለዚ ኣብቲ ግዜ እቲ እኽሊ ወዲ እኽሊ ገዚኡ ኣኪቡ ሸሚቱ እቲ ደርቂ ምስ መጸ ንሶም ጥራይ እቲ ንጉስ ጥራይ ከም ዘገልግል እቲ ዙርይኡ ዘሎ ኩሉ ሰብ ኣብ ጥቅኦም ከም ዝወድቕ ኢቭን እቶም ዝሸጥዎ ኣሕዋቱ እውን እኽሊ ክደልዩ ክልምኑ ከም ዝመጹ ይገብሮ ማለት እዩ። ስለዚ እንታይ ማለት እዩ? ኣምላኽ ኣብ ጸገም ክእትወና ከሎ ብኣና ገይሩ ወይ ገለ ነገር ክንፈጥር ስለ ዝደልየና እዩ። I don't know እዚኣ ዘረባ እዚኣ ክብላ ኣለኒ የብለይን ኣይፈልጥን እየ፣ ግን ክብላ እየ ኸዓ። ጉዳይ ናይ ህዝቢ ኤርትራ ክሪኦ ከለኹ ኣነ ኣብ ፖለቲካ ክእትዎ ኣይደልን እንድየ። Maybe እዚ ስቓይና ዝነውሕ ዘሎ maybe ቅሩብነት ስለ ዘይብልና ክኸውን ይኽእል እዩ። ሃገር ነታ ሃገርናሲ ብሰላም ብፍቕርን ክንነብራ ስቲል ቅሩብነት ስለ ዘይብልና ክኸውን ይኽእል እዩ። ኣነ ከምኡ ዝብል ሓሳብ ይመጸኒ። ምኽንያቱ ኣብ ፍትሓዊ ዓዲ ከለና እውን ክንሰማማዕ ስለ ዘይንኽእል ዘለና። Think about that. ሕሰቡላ። ኣብ ሓደ ሰላማዊ፣ ፍትሓዊ፣ ዴሞክራሲያዊ ስርዓት ከለና፣ ዴሞክራሲያዊ ሲስተም ኣብ ሓድሕድና ምስ ሓውና ምስ ሓፍትና ክንገብር የሸግረና ስለ ዝኾነ። Maybe that's maybe እዩ ይብል ኣለኹ። ከምኡ ኮይኑ ይርድኣና። ነቲ ጸገምና ምንውሑ፣ እቲ ሽግርና ምብዝሑሲ ምናልባት ኮን ዶ ኾን ሓደ ነገር ክንመሃር ስለ ዝደልየና ኸውን። I don't know, maybe. Anyway፣ እታ ክብላ ዝደሊ ሽግር ከጋጥመና ከሎ ኣምላኽ ሓደ ነገር ክንመሃር ስለ ዝደልየና እዩ። ስለዚ ኣብቲ ሽግር ጠንቀላዕላዕ ዘይኮነ መፍትሒ ካልእ ምርጫ ከተናዲ ኣለካ። ምኽንያቱ እዛ ማዕጾ እዚኣ ኣይተድልየካን እያ ኢልካ ኣሎ። እስራኤል ኣይትኸይድን ኢኻ ኢሉኒ። 10 ግዜ ክፍትን የብለይን፣ ካልእ ክፍትን ነይሩኒ። And I did፣ ሓጊዙኒ ድማ። ስለዚ እታ ሓንቲ ነገር ዘይትዕወተላ እንተለኺ maybe ምቕያር ከድሊ እዚኣ ክንፈልጥ ኣለና። ካልእ ድማ what doesn't kill you makes you stronger ይብሉ እንግሊዛውያን። ዘይቀትለካ ዘበለ ኩሉ የሐይለካ። ስለዚ እቲ ዘገጥመና ጸገማት መሐየሊና ክንጥቀመሉ ይተባብዓኩም። ካልእ ኣብ ሕሉፍና ኣይንንበር። ኣብ ሕሉፍ ብዙሕ ሕማቕ ኣጋጢምና ክኸውን ይኽእል እዩ። ሕሉፍ መይቱ እዩ፣ ህይወት ክትቦ እንተዘይጀሚርካ። የስ፣ ሕሉፍና መወከሲ ክንጥቀመሉ ኣለና። ግን ኣብኡ ኣይንንበር። ዝሓለፈ ሓሊፉ እዩ። እቲ ጽቡቕ ካብኡ ዝተምሃርካዮ ውሰድ፣ እቲ ሕማቕ ረስዓዮ። ንቕድሚት ድማ ጠምት። ዘየሐጉሰካ ሕሉፍ ተነይሩካ፣ ዘሐጉሰካ ሕሉፍ፣ ዘሐጉሰካ ትሕጎሰሉ ሕሉፍ ክትሰርሕ ትኽእል ኢኻ። ንሱ ድማ ካብ ሎሚ ጀሚርካ። ካብ ሎሚ ጀሚርኪ ጸጽቡቑ ክትገብሪ እንተጀሚርኪ፣ ሎሚ ድሕሪ ጽባሕ እኮ ሎሚ ሕሉፍ እያ ክትከውን። ስለዚ ሎሚ ጽቡቕ እንተጌርካ፣ ኣብ ጽባሕ ኮይንካ ንሎሚ ጽቡቕ ነገር ክትዝክር ኢኻ። ጽቡቕ ነገር ክትዝክሪ ኢኺ። ስለዚ ኣብ ሕሉፍና ዘይኮነስ ጽቡቕ ሕሉፍ ክህልወና ሎሚ ክንብገስ ኣለና። ንቕድሚት ንጠምት፣ ኣብ ሎሚ ኮይንና ግን ኣመና ኣብ ቅድሚት ኣይንንበር። ስለዚ እዚአን ኩለን ኣገናዚብና እንድሕሪ ከይድና፣ ሽግር መናብርትና እዩ። ሽግር መሐየሊና እዩ። በሊሕ ካራ ወይ በሊሕ ፋስ ተሪኹም ብሓዊ ቀጥቂጦም እዮም ዘብልዕዎ። ስለዚ ክጭፍጨፍ ከለኻ ኢኻ ትሕየል። ስፖርት ክትገብር ከለኻ እንታይ ማለት እዩ? ክሳብ ትርህጽ፣ ክሳብ ዝሕመካ ኢኻ ትገብር። ኤግዛክትሊ ላይፍካ ከምኡ እዩ። ኣተሓሳስባና እውን ከምኡ እዩ። እቲ ሽግር ክሃርመና ከሎ ሓደ ሓደ ግዜ ካብ ስራሕ ንስጎግ። ሜይቢ እዚ ስራሕ እዚ ክንቅየር ስለ ዝኣበና ኣምላኽ ካልእ መንገዲ ቀሪብልና ኣሎ። ተስፋ ኣይንቑረጽ። እዛ ናይ ሎሚ ትምህርቲ ብሕጽር ዝበለ፣ ብዘየገድስ እንታይ ዓይነት ጸገም ኣለካ ኣብ ህይወትካ፣ ኢድካ፣ ኢድኪ ኣይትሃቡ። There's always hope። ተስፋ ክንገብር ኣለና። ብሩህ መጻኢ ክንሰርሕ ንኽእል ኢና። ማዕጾ ተተዓጽዩ ካልእ ማዕጾ ንድለ። ኣብኡ ኮይና ከነስቆርቁር ኣይንንበር። እምበኣር ሽግር መናብርትና ካብ ኮነ ሓንጎፋይ ኢልና ክንመሃረሉን ክንዓብየሉን እዩ እቲ መተሓሳሰቢ። ናይ ሎሚ ኣርእስቲ ኣብዚ ክውድእ እየ። ደስ ኢላትኩም እንተኾይና ፊድባክ ናትኩም ክጽበ እየ። ምናልባት ሓውኹም ሓፍትኹም ኣብ ሽግር እንተሎ ድማ ንእሽተይ ክሕግዞ ስለ ዝኽእል ወይ ክሕግዛ ስለ ዝኽእል ሸር ክትብሉሎም ትኽእሉ እናበልኩ ናይ ሎሚ ትምህርቲ ኣብዚ ወዲአ ኣለኹ። ሰናይ ቅነ። ቻው።